ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ሰላም ክትህሉ በዓል ሙሉእ ተስፋ እየ። እምበኣር ሎሚ ኔዘርላንድ ናብ ትግርኛ ኢና ክንርኢ። ኣብዚ ሒዘልኩም እየ ዘለኹ ኣደማምፅኡን ባዕሉ እቲ ቃልን እንታይ ትርጉሙ ከዓ፣ እንታይ እዩ ትርጉሙ ከዓ ሒዘልኩም መፅእ ኣለኹ ማለት እዩ። ሕጂ እምበኣር ናብቲ ትምህርቲ ክንከይድ። እዚ ትሪእዎ ኣለኹም እዚ፣ መጀመርያ እንታይ ኢና ክንርኢ? Ik, jij, u, hij, zij, we, wij, jullie, ze። ሕጂ ብሓደ ክንከዶም ኢና ማለት እዩ። Ik እንተልካ ሕጂ እንታይ ማለት እዩ? ኣነ። ኣደማምፅኡ ከዓ በዚ ቅድሚት ኣለኩም ማለት እዩ። እዚ ትሪእዎ ኣለኹም ኣብዚ፣ እዚ ik ኣደማምፅኡ እዩ። Ik ኣብዚ ከዓ ኣለኩም ባዕሉ ማለት እዩ። ትርጉሙ ከዓ ኣነ፣ ኣነ። Ik። ኣብዚ ከዓ እንተወድና jij፣ jij ንስኻ፣ ንስኻ ማለት እዩ። Jij፣ jij። ኣብዚ ኣደማምፅኡ jij፣ jij ንስኻ። Je እውን ክትብል ትኽእል ማለት እዩ። U፣ u፣ u ንኽብሮት ኢና ንጥቀመሉ ሕጂ። ኣብ ስራሕ ድዩ ወላ ኣብ ትምህርቲ ድዩ ወላ ንዓበይቲ ሰባት ተኽብረሉ ሕጂ u ክትብሎም ማለት እዩ። U፣ u። ንስኹም ማለት እዩ። Hij፣ ንስኻ፣ ንሱ ክንብል ተደኣ ኮይና ሕጂ hij ኢና ንጥቀም። Hij፣ hij ኣብ ክንብል ትሪኦም hij፣ hij፣ hij ንሱ፣ ንሱ። Zij፣ zij፣ zij ንሳ። Wij፣ wij ወይ ከዓ we፣ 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 wij ኣብ ትሪኦም we፣ wij ንሕና። Jullie፣ jullie፣ jullie ናትኩም ማለት እዩ። ወይ ከዓ ንስኹም ማለት እዩ። ንስኹም፣ ንስኹም፣ እዚ ናትኩም ዘሎ ንስኹም እዩ። ንስኹም ንእኩባት ሰባት ንስኹም፣ ንስኹም ማለት እዩ። ወላ እውን jullie ናትኩም እውን ክትጥቀሙ ትኽእሉ ማለት እዩ። ሕጂ ናትኩም ንስኹም ማለት እዩ ማለት እዩ። ናትኩም ንስኹም። ኦኬ፣ ሕጂ ንእኩባት ze፣ ze፣ ze ማለት ሕጂ ንሳቶም ማለት እዩ። ንእኩባት ጥቀመሉ ማለት እዩ። ንሳቶም ንእኩባት ጥቀመሉ ማለት እዩ። Ze። እዚአን ሕጂ ከም ብሓዱሽ ክንከደና ik, jij, u, hij, zij, we ወይ ከዓ wij, jullie, ze። እዚአን፣ ሕጂ ናብ ምንታይ ክንከይድና? ናብቲ me። ወዘኩም ይድሓን ናብዚ ትሪእዎ ኣለኹም እዚ ናተይ፣ ናትካ፣ ንዓኹም፣ ናትኩም፣ ንዓይ ወይ ከዓ ናትካ፣ ናታ፣ ናቱ ወይ ከዓ ንዕኡ፣ ንእሱታት ክንሪኦ ኢና ማለት እዩ። ትሪእዎ ኣለኹም በዚ ሕጂ፣ ትሪእዎ ዘለኹም በዚ ሕጂ me፣ mij፣ mijn። ሕጂ me እንተ ደኣ ኢልካ ኩሉ ግዜ ንዓይ ወይ ከዓ mij፣ me ወይ mij እንተ ደኣ ኢልካ ንዓይ ማለት እዩ። Mijn እንተ ደኣ ኢልካ ከዓ ናተይ ማለት እዩ፣ ማለት እዩ። ናተይ። ሕጂ ኣብዚ ቀዳማይ ዘሎ ትሪእዎ ኣለኹም እዚ me, mij, mijn፣ me, mij, mijn ኣብ ትሪእዎ ኣለኹም። ኣብዚ ከዓ ትርጉሙ ንዓይ፣ እታ mijn ከዓ ናተይ ማለት እዩ። ኣብዚ ናትካ፣ ንዓኻ ወይ ናትካ እንተ ኣብዚ jou፣ jou በዛ ቀይሕ ዘላ ትሪእዋ ኣለኹም። Jou፣ jou። ኣብዚ ከዓ ንዓኻ ወይ ከዓ ናትካ። U፣ u። U። ሕጂ u ማለት ሕጂ ናትኩም ማለት እዩ። ንኽብሮት ማለት እዩ። U፣ u፣ u ክንብል ፀኒሕና ምስ ንኽብሮት ሕጂ u ይኸውን ማለት ንዓኹም ናትኩም። ንዓኹም ናትኩም። U፣ u፣ ንዓኹም ናትኩም። Haar፣ haar፣ haar። ንዓኣ ወይ ናታ። Zijn፣ zijn። ንዕኡ ወይ ናቱ። Ons፣ onze፣ ons። ወይ ከዓ onze፣ ons ወይ ከዓ onze፣ ንዓና፣ ናትና። Jullie፣ jullie፣ ንዓኹም፣ ናትኩም። ሕጂ ንእኩባት ሰባት ማለት እዩ፣ ብዙሓት ሰባት ናትኩም፣ ናትኩም ወይ ከዓ ንዓኹም እዩ ትብል ከለኻ ማለት ትጥቀመሉ ማለት እዩ። Jullie። Hun፣ hun፣ እዛ ጸላም ትሪእዋ ኣለኹም፣ hun፣ ንዓኣቶም ወይ ከዓ ናቶም፣ ንዓኣቶም ወይ ከዓ ናቶም። ሕጂ ከም ባሕሲ መስኪ me፣ my ወይ ከዓ me፣ ንዓይ፣ ናተይ፣ ንዓይ፣ me፣ my ማለት ንዓይ፣ mijn ማለት ከዓ ናተይ። Jou፣ jou፣ ንዓኻ፣ ናትካ። U፣ u፣ ንዓኹም፣ ናትኩም። Haar፣ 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 ንዓኣ፣ ናታ። Zijn፣ zijn፣ ንዕኡ፣ ናቱ። Ons፣ ons፣ onze፣ ons፣ onze፣ ንዓና፣ ናትና። Jullie፣ jullie፣ ንዓኹም፣ ናትኩም። Hun፣ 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 ንእኩባት ሰባት ማለት እዩ። ሕጂ ናቶም፣ ናቶም ወይ ከዓ ንዓኣቶም ትብል ማለት እዩ። ኦኬ፣ ክቡራት ተኸታተልቲ፣ እዚአን ነይረን። ቁሩብ ተሓጊዝኩም ትኮኑ ተስፋ ይገብር። ኣብ ቀጻሊ ክሳብ ንራኸብ ከዓ ሰሰናዩ።